سلام كبرات خاتلتي مربع حواريتا سنتنا.com كما كنكم لومي سوني 4 قنبات كلتشن 26 يو حيزلكم مسي زلخ مدب بدكتور تسفاي قبر مدهن كاب حبرات منقستات أمريكا سبيتي زي بلدتو أي كونن سبيتي كاب زبلدتو أي حلفن بزبل أرستي استلأكلنا سنلبنا وصحف يخون دكتور تسفاي كي تحلل أصالي سنلبناوي أستمهر زقربلنا زلو مهور إيرتراون أيانانيو بسمين بسم تقاتل تنكا لعل مسقانا يبسحيو زنبلكم زلوخو يوحنس سقاي برهي كاب سنتنا.com سناي مكتال سبيتي زي بلدتو أي كونن سبيتي خابز بلدتو أي حلفن بدكتور تسفاي قبر مدهن كم تزفلتن وترز قهدن بالحن تهليو مستوعالي في الطر مستوعال تتفتيرو مردا يسمر مردا انت سميرو فقرن سلامن يعزز فقرن سلامن انت عزيزو دق سبات سنا هيوت يحلفو اب حد دق سبات استفلالي سنه لبنان سنه مغبارن سنه حسابن مستوعالن مرداءن مستنتانن توهبتات كهلوهم كا ባህርያዊ እዩ ካብዚኣቶም ዝነቀሉ ኣብ ደቂ ንስትዮ ካብ ኣብ ደቂ ተባዕትዮ ሕልፍ ዝበሉ ብልሕን ብልሓትን ዓቕምን ክእለትን ካልኦትን ከም ዘለወን ኣብ ናይ ክልቲኦም ናይ ህይወት ዝምድና ተጋሂዶም ይረኣዩዮም ኣብዞም ዝስዕቡ ኣብነታት ከም መረዳእታ ክኾነና نكتاتل أبتنت أوان أبحانتي نيشتو خفال ناي مدرا حبشا أرعادم زبهال تمكحتنيا والكملاخ غزائي نبري هذا جزي نتم أبتحتي أخوينم زغلغلو ناي استفلالي خفلتات حالفتي كأكوبوس أوعم أبتا أخيبا كم مدهالن مرعادن خونو سلسته قدلات زحازة فتنا هابهم دحنا حدا سومن ملسي حيزمكم اللوسقاء أزوزهم إثان قدلات قداميتي حنبرتنا إذا عالم أبئيو قلايتي قصرنا سماي كواخبتي كندئيو سالسيتي إذا حي لزبرتع فترة منيو زبلو إيوم إذا حلفتي تأزازم تقبلهم كاب قويتهم تسانابوتو حدا خاتم حلفتي شاول زتبهلي ناب بيتو مستملسي بعالت بيتو عد حانت كتجنق كله تريومو انتهي يكون كأخذ جنق زلها إلى تعطو بجاخي ازقويتانا زي فتحق دلاتيونا دحرسو من كأ ملس عزنا اللخن ملس عزيزنا يبلا عرحانت كأ دحان زي فتحق دليلن حجي درار كات درر إلى درارو عبطو دحر درار انتهي تقدل إلى تحت أمه شاول بعلويتها خاء نتن قدلات حانت بحانتي قلت الله عاد حانت بعلت بيتو نزري خاد خندزت جناب بلتو عاد حانت نتن قدلات كمز السعف تحت هبو قداميتي عالم كباب سلزخونت حنبرتنا إذا عالم أبزيايا إلكم أبتقد ميو جمارات خلو كالايتي
ቁጽር ናይ ሰማይ ከዋኽብቲ ክንድዚ እዮም ኢልኩም ኣብ ንእሽቶ ኸረጺ ዝተቖጽረ ጣፍ እንሆ ሃብዎ። ሳልሰይቲ እዚ ጎይታኹም ትምክሕተኛ ስለ ዝኾነ እቲ ዝሓየለ ዝበርትዕ ፍጥረት ንስኻ ጥራይ ኢኻ በልዎ ብምባል ምኽራ ሃበቶ። ሻውል ኣድሓነት ዝሃበቶ ፍታሕ ሒዙ ናብ ብጾቱ ይኸይድ። እቶም ብጾቱ እውን ብወገኖም ተጨኒቖም ስለ ዝነበሩ በቲ ፍታሕ ተመሲጦም ኩሎም በታ መዓልቲ ቆጸራ ኣብ ቅድም ጎይቶኦም ተረኸቡ። ኣርዓዶም እቲ ትምክሕተኛ ውልቂ መላኺ ገዛእ ኸዓ እንታይ መልስኹም ኢሉ ሓተቶም። እቶም ሓለፍቲ ነተን መልሲ ሓደ ብሓደ ጽቡቕ ገይሮም ገለጹሉ። እቲ ውልቀ መላኺ ተገሪሙ እዚ መልሲ ካበይ ኣምጺእኹሞ ኢሉ ሓተቶም። እቶም ሓለፍቲ ኸዓ ንሻውል ሓሊፎም ይህብዎ እሞ ንሻውል እዚ መልሲ ካበይ ኣምጺእኻዮ ይብሎ። ሻውል ከዓ ካብ በዓልቲ ቤተይ ኢሉ ይምልሰሉ። ኣርዓዶም ከዓ ሰበይትኻ ንዓይ ትኸውን ሰብ እያ ኣምጻእያ ይብሎ። እቲ ትእዛዝ ንሻውል ዝኸፍአ ጭንቀት ፈጠረሉ። ገዛ ምስ ኣተወ ኣድሓነት እንታይ ኩንካ ኢኻ ሕጂኸ ኢላ ትሓቶ። ሻውል ከዓ እተን ፍታሕ ዝበልናየን ዝገደደ ሽግር ኣምጽአናለይ ሰበይትኻ ኣምጻእያ ንዓይ ትኸውን ሰብ እያ ኸዓ ኢልኒ ይብላ። ኣድሓነት ከዓ ታሓን መጀመርያ ትድረር እሞ ኢላ ድራር ቀረበትሉ። በል ንዝመጽእ ሰንበት ንጎይታኹምን ንብጾትካን ድራር ዓዲመዮም ኣለኹ እሞ ቀልጢፍካ ንኹሎም ንገረለይ ትብሎ። ሻውል ከምታ ኣድሓነት ዝበለቶ ይገብር። ሰንበት ኮይኑ ኩሎም ዕድማት ይመጹ። ኣብቲ እንግዶት ኣድሓነት ብዝተፈላለዩ መኾንብያ ዝተኸድኑ 7 ፀብሒ ጻሕሊ ተቕርብ። ኣርዓዶም እቲ ጎይታ ነተን ጻሕሊ መሪቑ ክኸፍተን ነይርዎ። ንነፍሱ ወከፍ ጻሕሊ እንተኸፈተ ኸዓ ሓደ ዓይነት ፀብሒ ጥራይ ይርኢ። እንታይ እዚ ኢሉ ኸዓ የንፅርፅር። ኣድሓነት ከዓ ጎይታይ እቲ መኽደን እዩ ብዓይነቱ ይፍለ እምበር እቲ ኣብ ትሕቲኡ ተኸዲኑ ዘሎስ መለሳ ዘይብሉ ሓደ ዓይነት እዩ ትብሎ። ኣርዓዶም በቲ ዝሃበቱ መልሲ ተገሪሙ እዚኣ ዓባይ ሰብያ ኢሉ በሊዑ ኣመስጊኑ ንኣድሓነት ከዓ ምስ ሻውል ሰብኣያ ክትነብር ነፃ ሓዲግዋ ከደ ይበሃል። ካብዚ ዝቐረበ ኣብነት እቲ ብልሒ ናይ ኣድሓነት ከመይ ኢሉ ካብ ሽግር ከም ዘድሓና ተዓዚብና። ናብቲ ካልኣይ ኣብነት ከዓ እስከ ንርአ። ክልተ ኣሕዋት ጽጋቡ ምስ በዓልቲ ቤቱ ትብለጽ ከምኡን ደቁ ኣብ ዓሎም ምስ በዓልቲ ቤቱ ኣስመረትን ከምኡን ደቁ ኣብ ሓደ ዓዲ ኣብ ኤርትራ ይነብሩ ነበሩ። እንዳ ጽጋቡ ብዙሕ ቆፈታት ዘለዎ ትካል መፍረ ንህቢ ነበሮም። እንዳ ዓሎም ግን ዝደኸየት ስድራ ቤት እያ ዝነበረት። ሓደ ግዜ ኣጋጣሚ ኮይኑ ጽጋቡን ኣብ ዓሎምን ክልቲኦም ኣሕዋት ኣብ ገምገም ገደል ናይቲ ኣብ ዓዶም ዝርከብ ጎቦ ጠጠው ኢሎም ኣነ ሃብ ክዋፈሩ ከለዉ ይዕዘቡ ነበሩ። ኣብ ዓሎም ንጽጋቡ ሓዉ ስማዕ እስኪ ኣብዚ ገደል ሸለው ክብል የንተ ዝብለካስ እንታይ ምገበርካ ይብሎ። ጽጋቡ ኸዓ ሓደ ንህቢ መሃብኩኻ ይብሎ። ድሕሪ ቁሩብ መዓልታት ኣብ ዓሎም
اتزبلكا نحد نهبي بلحبني يبلو سقابو خا جنا سلزي صدفكا حد نهبي اهبكاني يبلو او عالم اتا قداي نوعلت بيت اسمرت ينقرا اسمرت بزعباتا زربهم حسيبان استنتينان ناو عالم حاوخا نابدانيا خسيسكا وسدو تبلو ابكد مدانيا مسقربكم شلو انتبلكو داي زولكو خامبر شلو إلى انت صدفكو اي ولكو خان إلكا تماغوت إلى تمخرو او عالم كا كمتا مخرنا ياسمرت يقبر اتدانيا خا شلو انتبلكو إزبالك كامبر انت صدفكو يبالكان سلازي إتاخهبكا زبالكا يا حد نهبي تهبو إلو فرديهب سقابو بزعبات فردي نوعلت بيت تبلز ينقرا تبلز كا بلح سلز نبرت حد نهب انبر حد قف نهبي اي ولكن كبلت مخرو تبلز حد نهب قليبا حيزا امسيا اب نشتو ترمزاتيا انه اتزبلكو حد نهبي الكا حبو بلتو كم تمخرنا يتبلز كا سقاو نابحو او عالم كيدو انكا إلو اتحاد نهبي يهو حاد نهبي از والكخانبر حاد قفو نهبي كهبكاي والكخان إلو خا يردو مبار اب كلتي احادار كلتي انانستي تبلسن اسمرتن نسوئتن كما يجيرن اب بلحن بلحاتن تمركسن مخرن كم زلقسالهم تمركيتنا لنا نفسال ساي ابنت كا نغزل بغزي منغستي قدامو حيل سلاسه غونيچه مسبعلت بيتو اسكدتن ترحاس غالومن ኤርትራውያን ስድራ ቤት ኮይኖም ኣብ አዲስ አበባ ይቅመጡ ነበሩ እንዳ ጎንጨ በበዓይነቱ ትካላት ዝውንኑ ሃብታማት ስድራ ቤታት እዮም ስድራ ቤት ጎንጨ እታ ሓንቲ ጓሎም ትርሓስ ናብ ደርማስ ዝበሃል ወዲ ፍሉጣት ሃብታማት ስድራ ቤት ክትምርዓወሎም እዮም ዝደልዩ ዝነበሩ ትርሓስ ግን ደስ በለ ዝበሃል ኣብ ሓደ ናይ ስድራ ቤታት ትካል ሰራሕተኛ ዝኾነ ንሳት ተፍቅሮ ወዲያ ክትምርዖ ትደሊ ዝነበረት ነቲ ስድራ ቤታት ዝመረጹላ ደርማስ ጨሪሳ ክትምርዓዎ ኣይደልን ነበረት ኣዝማድ ናይቲ ስድራ ቤት ኣብ ክልቲኦም ዕጫ ይገበር ዝብል ፍታሕ ሓምፁ በዚ ዕጫ ምግባር ዝብል ትርሓስን ስድራ ቤታን ተሰማምዑ እቶም ኣዝማድ ብጎኒ ናብ ጎኒ ጨኸይዶም ኣብተን ክልተ ናይ ዕጫ ወረቐት ስም ናይ ደርማስ ጥራይ ከም ዝፀሓፍ ከዓ የማኸርዎ እተን ክልተ ናይ ዕጫ ወረቐት ስም ናይ ደርማስ ጥራይ ተጻሒፍለን ከዓ ተቐረባ ሓደ ካብቶም ኣዝማድ ናብ ትርሓስ ከይዱ እቲ ዝተገብረ ሸርሒ ይነግራ ሓደ ነገር ግበሪ ኢሉ ከዓ ይምዕዳ እቲ ናይ ዕጫ ወረቐት ተዳሊ ቀሪቡ ንትርሓስ ሓንቲ ከተልዕል ተነግራ ንሳ ከዓ ሓንቲ ኣልዒላ ተቐዳዲማ ኣብ ኣፋኣትያ ሓይኻ ትውሕጣ እታ ዝተረፈት ናይ ዕጫ ወረቐት እንተተኸፍተት ደርማስ እያ ትብል ዝነበረት ስለዚ እታ ዝወሓጠት ናይ ዕጫ ወረቐት ከምቲ ግቡኡ ደስ በለ ዝብል ጽሑፍ ክኸውን ኣለዎ ብዝብል መርትዖ ንደስ በለ እምበር ንደርማስ ከም ዘይትምርዓዎ ተመስከረ እቶም ስድራ ቤታ ዋላ እኳ ሸርሒ ገይሮም ተነበሩ ናይ ጓል ኣንስተይቲ ብልሒ ከመይ ገይሩ ከም ዝሰዓረ ብጋህዲ ክትግበር ተገንዚብና እምበኣረከስ ሰበይቲ ዘይበለቶ ኣይከውንን ካብ ሰበይቲ ዝበለቶ ኣይሓልፍን ዝብል ምሳሌ ኣብ ዘማቐዲሞም ንመረዳእታ ዝቐረቡ ኣብነታት ኣብ ግብሪ ተመስኪሩ ተዓዚብና
እዞም ንመረዳእታ ተባሂሎም ዝተገልጹ ኣብነታት መሰረት ምግባር ኣምላኽና ጥዕና ደኣይ ሃበና እምበር እቲ ብልሕስ ካብ ደቂ ኣንስትዮ ኣዴታትናን ኣሓትናን ኢና ንረኽቦ እንተበሉ ደቂ ተባዕትዮ የምሕረሎምን የማዕርገሎምን ደኣ እምበር ኣየኽፍኣሎምን ኣየነውሮምን እዩ። ደቂ ሰባት ካብ ካልኦት እንስሳታት ብዝለዓለ ደረጃ ዝፈልዮም ብልሒ እዩ። ከምኡ እውን ኣብ ሓድሕድ ደቂ ሰባት ሓደ ካብቲ ሓደ ዝፈልዮም ብልሕን ብልሓትን ካልኦት ባህርያትን እዮም። ኣብ ደቂ ኣንስትዮ ብፍላይ ካብ ኣብ ደቂ ተባዕትዮ ገለ ካብቲ ዝፈልየን ብልሕን ብልሓትን ጉርሕን ንቕሓትን ቀልብን ትግሃትን ዓቕምን ክእለትን ጻዕርን ትብዓትን ዓቕልን ትዕግስትን ህድኣትን ርግኣትን ትሕትናን ክብረትን ርህራሄን ለውሃትን ሕልናን ልቦናን እዮም። ናይ ደቂ ኣንስትዮ ብልሕን ብልሓትን ብፍላይ ብዝዓመቐን ብዝለዓለን ዓቕልን መጠን ካብ ናይ ደቂ ተባዕትዮ ከም ዝበልጽ ኣብ ብዙሕ ኩነታት ጎሊሑ ይረአ እዩ። ግናኸ ካብ ግዜ ናብ ግዜ ክወራረስ ጸንሐን ዝመፀን ደቂ ተባዕትዮ ኣብ ልዕሊ ደቂ ኣንስትዮ ኣትሒትካ ናይ ምርኣይ ምቁንጻብ ትምክሕቲ ትዕቢት ኣደራዕ ጭቆና ጸቕጢ ዓመፅ ብድዐ ወጽዓ በደል ከምኡውን ካልኦት ግፍዕታት ገና ይፍጸሙ እኳ እንተለዉ ደቂ ኣንስትዮና ግን በቲ ዘለዎም ፍልይ ዝበሉ ብልሕን ብልሓትን ክእለትን ተጠቒመን እቲ ቃል ኪዳን ከይፈርስ እተን ቆልዑ ከይህሰዩ ብማለት ንኹሉ ጸገማት በዲህን ተጻዊረን ተጸሚመን ተዓጊሰን ተባላሒተን ብሰላምን ብስኒትን ብምክብባርን ብምትሕባርን ምስ ደቂ ተባዕትዮ ይነብራ ኣለዋ። ዋጋ ናይ ጻዕረን ከዓ ካብ ኣምላኽ ሓስብን ክብረትን ኣይስእናን እየን። እምበር ካብዚ ጽሑፍ ዝተረኽበ ኣብነታትን ምኽርታትን ብግቡእ ብምርዳእ ደቂ ተባዕትዮ ኣብ ልዕሊ ደቂ ኣንስትዮ ዘሎ ኣረኣእያና ኣተሓሳስባና ምስተውዓልና ከነስተኻኽል ከነመዓራሪ ክንእረም ምስ ግዜን ምዕባለን ክንጓዓዝ ከም ዘለናን ክንርዳእ ይግባእ። ኣብቲ እንገብሮ ጻዕርን ተበግሶን ከዓ ልዑል ኣምላኽ ይርዳኣና። ክብርን ምስጋናን ንልዑል ኣምላኽና ረህዋን ሰላምን ንሓላል ህዝብና ዕድመን ጥዕናን ይውረድ ኣብ ኩላትና። ካብ ዶክተር ተስፋይ ገብረ መድህን ሕብራት መንግስታት ኣሜሪካ ኣንባቢ ዮሐንስ ጸጋይ በርሀ ካብ ስኒትና.com